ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ፕሬዚደንት ሃገረ ቤላሩስ ምስ ቀዳማይ ሚኒስትር ኢትዮጵያ ኣቶ ኣብይ ኣሕመድ ተዘራሪቦም። ወናኒ ቲክቶክ ስሙ ኣብ ዝርዝር ሃብታማት ቻይና ተመዝጊቡ። ንኢትዮጵያን ሶማሊላንድን ዝኣተወ ውዕል ዘደናገዩ ምኽንያታት ብዝርዝር ወፂኦም። ኣሜሪካ ዘስካሕክሕ ብዝበለቶ መጥቃዕቲ እስራኤል ብዙሓት ፍልስጤማውያን ተቐቲሎምን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ምምስሳል ፕሬዚደንት ቤላሩስን ፕሬዚደንት ኢትዮጵያን ተገሊጹ። መራሕቲ ሃገራት ኢትዮጵያን ቤላሩስን ኣብይ ኣሕመድን ኣሌክሳንደር ሉካሼንኮን ዘይፍትሓውን ኢሞራላውን ዘተ ከም ዘካየዱ ተገሊጹ። ሕመረት እቲ ዘተ ኣፍ ደገ ባሕሪ እዩ ነይሩ። ኣብይ ኣሕመድ ኣብ ዋዕላ ብሪክስ ካዛን ሩስያን ንዝረኸቦ ኣጋጣሚ ተጠቂሙ ብዛዕባ ኣፍ ደገ ባሕሪ ምስ ኢትዮጵያ ክደናገጽ ዝኽእል ወገን እንተረኸበ ክጠርዕ እዩ ቀንዩ። እንተኾነ ዓብዪ ሃገራት ዓለምና ከምዚ ዓይነት ግርጭታትን ህውከታትን ዘናውሕ ዕድላት ክሪኣ እንከለዋ ብኩነታት ኢትዮጵያ ከብደን ዘይኮና ዝበልዓስ ኣጽዋርተን ናብ ተቓረንቲ ሃገራት ምሻጥ ከብደንን ዝመልኣን ዘግፍሓን። ሩስያ ከም ኣብነት ነዚ ዕሽነት ኣብይ ኣሕመድ ብቐጥታ ገዲፋ ብተዘዋዋሪ ንምምዝማዝ ብመንገዲ እታ መጋበርያ ዝኾነት ቤላሩስ ነዚ ክትፍጽም ትኽእል እያ። እዚስ ዝላድናሉ ናይ ታሪኽ ተመክሮ እዩ። የግዳስ 10% ካብ ሕማቕ ታሪኾም ክመሃሩ ዝኽእሉ መራሕቲ ኢትዮጵያ እውን ተሳኢኖም ኣለዉ። ቀጻሊ ሰላምን ምዕባለምን ጎደቦኦምን ኣውሒሶም ንጎደቦና ዝድውሽዎ ብሰንኪ እዞም ሕሱራት ዝሽየጡ ዝልወጡ ተኸታተልቲ መራሕቲ ኢትዮጵያ እዩ። ልክዕ ንምዃን ዕምሪ ኣብይ ኣሕመድ ርሑቕ ኣይኮነን። ኣብ ኢትዮጵያ በብእዋኑ ንሪኦ ዘለና ቅልጡፍን ሓደገኛን ለውጢ እዩ። ስለ ዝኾነ ምስ ሃለውስኡ ክንመላለስ ግዜና ኣይንቕተል ኢና። ዝኾነ ሓይሊ ንኣህጉራዊ ሕግን መትከላቱን ረጊጹ ከምዚ ዓይነት ፋሉልን ተኹታኽን ዘተ ዘካይድ ክኹነን ይግብኦ። ከም መንግስቲ ቤላሩስ ዝኣመሰለ ዝኾነ ሓይሊ ንኣህጉራዊ ሕግን መትከላቱን ረጊጹ ከምዚ ዓይነት ፋሉልን ተኹታኽን ዘተ ዘካይድ ግን ኣብ እዋኑ ክኹነን ይግብኦ እዩ። ዝርዝር ናይ ኢትዮጵያን ሶማሊላንድን ዝኣተው ውዕል ዘደናጉዩ ምኽንያታት ተገሊጹ። ኣብ ፈለማ ጥሪ እዚ ዓመት ኣብ መንጎ እታ ንገዛእ ርእሳ ናጻ ሃገር ምዃና ዝኣወጀት ሶማሊላንድን ኢትዮጵያን ተጠቃምነት ኣፍ ደገ ባሕርን ኢትዮጵያ ኣምሳዩ ኣፍልጦ ሃገርነት ንሶማሊላንድ መሰረት ዝገበረ መረዳድኢ ስምምዕ ከም ዝተፈራረማ እቲ ስምምዕ ዛጊት ግብራዊ እኳ እንተዘይኮነ ኣብ ዞባ ቀርኒ ኣፍሪቃ ግን ጠንቂ ፖለቲካውን ዲፕሎማስያውን ቅርቅስ ኮይኑ ብፍላይ ንሶማልያን ኢትዮጵያን ኣተፋኒኑ ኣሎ። ሶማልያ ኣካል ልኡላዊ ግዝኣተይ እያ ምስ እትብላ ሶማሊላንድ ኢትዮጵያ ዝፈረመቶ ስምምዕ ልኡላውነትን ሓድነት ዓባይ ሶማልያ ዝግህስ እዩ ብምባል ካብ ምኹናን ሓሊፋ ናብ ኲናት ክመርሕ ይኽእል እዩ ብምባል ከተፈራርሕን ተሰሚዓ። እዚ ይኹን እቲ ግን እታ ካብ ዝኾነት ሃገር ወግዓዊ ኣፍልጦ ሃገርነት ዘይረኸበትን ግን ከኣ ብኹሉ መለክዒታት ሃገራዊ መዋቕራት ከም ዘለዋን ዝንገረላ ሶማሊላንድ ዝመጸ ተቓውሞን ጸቕጥን ይምጻእ ብዘየገድስ ነቲ ዝኣተወቶ ስምምዕ ግብራዊ ካብ ምግባር ድሕር ከም ዘይትብል ፕሬዚደንት እታ ሃገር ሙሳ ቢሂ ገሊጹ። እቲ ፕሬዚደንት ነታ ድሕሪ ክልተ ሰሙን ኣብታ ርእሰ ምምሕዳር ዝካየድ ፕሬዚደንታዊ ምርጫ ኣመልኪቱ ምስ ቢቢሲ ሶማልኛ ኣብ ዝገበሮ ቃለ መሕተት እዩ ነዚ ዝበለ። እቲ ኣብ ውሽጢ ሓደ ወርሒ ተግባራዊ ክኸውን እዩ ዝተባህለ ስምምዕ ኣብ ምንታይ ደረጃ ከም ዘሎ ዝተሓተተ እቲ ፕሬዚደንት ዝኾነ ነገር ከይተቐየሮ ኣብ ቦትኡ እዩ ዘሎ፣ ኣብ ምርዳእ እዩ ዘሎ። ኩሉ ወገን ግብራውነት እቲ መረዳድኢ ሰነድ ዝፍረመሉ ግዜ ይጽበ ዘሎ ብምባል እቲ 10 ኣዋርሕ ሓሊፍዎ ዘሎ ስምምዕ ከም ዘይተቐየረ ኣፍሊጡ። ሶማልያ ድሕሪ እቲ ስምምዕ ምስታ ምስ ኢትዮጵያ ብጉዳይ ግድብ ህዳሴ ኣብ ወጥሪ ዘላ ግብጽን ምስታ ካብ ቀረባ እዋናት ኣትሒዙ ዝምድናታተን እናተበላሸወ ዝመጽእ ዘሎ ኤርትራን ኣብ ዝተፈላለየ ጽላታት ስምምዕ ምትሕብባር ፈሪማ እያ። እቲ ሰነድ ምርድዳእ ምስ ተኸተመ ፕሬዚደንት ሶማሊላንድ ሓሰን ሸኽ ማሕሙድ ኣንጻር ኢትዮጵያ ጎስጓስ ኣካይዱ ብምባል ስለምንታይ ኢትዮጵያ ምስ ሶማሊላንድ ስምምዕ ፈሪማ ዝብል ምጉት ከም ዘልዓለ ኣመልኪቱ። እቲ ስምምዕ ግን ምስ ግዝኣት ሶማልያ ዘይኮነስ ምስ ሓንቲ ናጻ ሃገር ሶማሊላንድ እዩ ብምባል ኣነጺሩ። ንሕና ምስ ኢትዮጵያ ኢና ተሰማሚዕና። ፕሬዚደንት ሓሰን ናትና እዩ ናብ ዝበሎ መሬት ክኸይድ ወይ ክቆጻጸር ከም ዘይክእል ይፈልጥ እዩ። ን34 ዓመታት ክልተ ዝተፈላለያ ናጻ ሃገራት ኢና፣ ክልተ መንግስታት ኢና። ነዚ ኸኣ ኩሉ ዝፈልጥ እዩ ኢሉ። ድሕሪ እቲ ስምምዕ እቲ ዘይምርድዳእ ከም ዝኸረረ ዘመልከተ ፕሬዚደንት ሙሳ ኩናት ተሓሲቡ ነይሩ እዩ እውን ኢሉ። ግብጺ ክትኣቱ ተገይሩ፣ ቅልውላው ስዒቡ። እዚ ድማ ካልእ ተወሳኺ ጉዳይ እዩ፣ ፍታሕ ኣይክኸውንን እዩ ክብል ወሲኹ ገሊጹ። ፕሬዚደንት ሓሰን ክልተ ዝተፈላለና መንግስታት ምዃንና ተረዲኡ ምሳና ክዛረብ እንተዝመርጽ ጽቡቕ ምኾነ ብምባል ሶማልያ ሕቶ ሃገራውነት ሶማሊላንድ ተቐቢላ ንእትገብሮ ዝርርብ ኣፍ ደገና ርሑብ እዩ ኢሉ። እቲ ፕሬዚደንት ብተወሳኺ ፕሬዚደንት ሓሰን ሸኽ ማሕሙድ ማሕሙድ ኣብ ጉዳይ መሬት ሶማሊላንድ ዝኾነ ከም ዘይምልከቶ ብምጥቃስ፣ እቲ ንኢትዮጵያ መሬት ሂቦሞ እናበለ ዝዛረቦ ዘሎ ጉዳይ ኣይምልከቶን እዩ ክብል ይምጉት። ምስዚኣ ኣተሓሒዙ ኣብ ኢትዮጵያ ብዙሓት ሶማላውያን ኣለዉ፣ ኣብ መንግስቲ ከይተረፈ ቦታ ዘለዎም ኣለዉ። ስለዚ ንምንታይ እያ ሶማልያ ምስ ኢትዮጵያ ስምምዕ ፈሪምኩም ኢላ ትኸሰና ዘላ ክብል ሕቶ ኣቕሪቡ። እቲ ኣብ ዝመጽእ ሕዳር ኣብ ዝካየድ ፕሬዚደንታዊ ምርጫ ክወዳደር ዝሸባሸብ ዘሎ ፕሬዚደንት ሙሳ፣ ኣብ መንጎ ሶማልያን ግብጽን ዝተበጽሐ ወታደራዊ ስምምዕ ሕቶን ድሌትን ሃገርነት ህዝቢ ሶማሊላንድ ንምግታእ ዝዓለመ ምዃኑ ከም ዝኣምን እውን ገሊጹ። እቲ ዓመት ተገምጊሙ ዘሎ ክሳብ ሕጂ ግብራዊ ዘይኮነ ስምምዕ ምኽንያት ክገልጽ እንከሎ፣ ሙሳ በሂ ዓለም ለኻዊ ስምምዓት ኣብ ግምት ኣእቲኻ ናብ ባይታ ንምውራዱ እኹል ግዜ ከም ዘድሊ ኣመልኪቱ። ኣተሓሒዙ ድማ እቲ ብወገን ሶማልያ ዝተገብረ ጸቕጢ ኣብ ምድንጓይ ግብራውነት እቲ መረዳድኢ ሰነድ ዝኾነ ዕንቅፋት ከም ዘይፈጠረ ብምግላጽ፣ እቲ ስምምዕ ብናይ ገዛእ ርእሱ መስርሕ ይኸይድ ኣሎ፣ ኣብ መወዳእታ ድማ ክልቲኤን ሃገራት እየን ዝውስና ብምባል ኣብ ኢድ ኢትዮጵያን ሶማሊላንድን እዩ ዘሎ ክብል ኣስሚሩሉ። ነታ ምስ ሶማልያ ወታደራዊ ስምምዕ ዝፈረመት ግብጺ ኣመልኪቱ፣ ግብጺ ምስ ኢትዮጵያ ንዘለዋ ምስሕሓብ ብጉዳይ ፈለግ ኣባይ ንሶማልያ ትጥቀመላን ናብ ኲናት ትጎታ ከም ዘላን ገሊጹ። ፕሬዚደንት ሙሳ እታ ናይ ገዛእ ርእሳ ጸገማት ዘለዋ ዝበላ ግብጺ፣ ሶማልያ ናብቲ ኣብቲ ዞባ ዘሎ ቁርቁስ ከተእትዋ ቅኑዕ ከም ዘይኮነ ብምግላጽ፣ እቲ ወታደራዊ ስምምዕ ኣብ ርእሲ እቲ ግብጺ ምስ ኢትዮጵያ ዘለዋ ግጭት ንሶማሊላንድ ዝዓለመ ምዃኑ እውን ከሲሱ። እቲ ቅማረ ንግብጺ ተጠቂምካ ስምምዕ ጸጥታ ብምግባር ኣብ ሶማሊላንድ ምኽሳብ እዩ። ንገዛእ ርእሳ ኣብ ሽግር ዘላ ግብጺ ግን ካብዚ ጸገም ኣይትረብሕን እያ። ስለዚ እቲ ትኹረት ኣብቲ ስምምዕ ዘይኮነስ ሓሰን ንግብጺ ኣንጻር ሶማሊላንድ ክጥቀመላ ምድላይ እዩ። ኣብ ጉዳይ ናጽነት ሶማሊላንድ ምስ ዝኾነ ወገን ከም ዘይዘራረብን ሕድገት ከም ዘይገብርን ብዙሕ ግዜ ዝስማዕ ፕሬዚደንት ሙሳ በሂ፣ ቅድሚ ምስ ኢትዮጵያ ስምምዕ ምፍራሙ ምስ ፕሬዚደንት ሶማልያ ሓሰን ሼክ ማሕሙድ ኣብ ዝተራኸበሉ እዋን ነዚ መርገጺ ከም ዘረጋገጸሉ እውን ኣነጺሩ። ኣብ ኣዲስ ኣበባ መረዳድኢ ሰነድ ቅድሚ ምፍራሙ ሒደት መዓልታት ሙሳ ምስ ፕሬዚደንት ሶማልያ ኣብ ጅቡቲ ከም ዝተራኸበ ብምዝካር፣ ውሑዳት ቃላት ኢና ተለዋዊጥና፣ ክሉ ሰብ ይፈልጦ እዩ። ሶማሊላንድ ናጻ ሃገር እያ ክንብል እንከለና፣ ሓሰን ሸኽ ግን ንሶማልያ ክመቕላ ኣይክእልን እየ፣ ኣካልና ክትኮኑ ኢኹም ኢሉ መሊሱ ይብል። ሶማሊላንድ ብወግዒ ከም ሃገር ተፈላጥነት እኳ እንተዘይረኸበት፣ ናይ ገዛእ ርእሳ ባይቶን መንግስትን፣ ባጤራ፣ ማእከላይ ባንክን ሰራዊትን ኣለዋ። ኣብ ኣፍሪቃ ብኣብነት ከም ዝጥቀስ ዝንገረሉ ኣብ ነፍሲ ወከፍ 5 ዓመት ፕሬዚደንታዊ ምርጫ ተካይድ፣ ሎብ ዘበን ድማ ኣብ ዝመጽእ ሕዳር ከተካይዶ ኣብ ምድላው ትርከብ። ኣሜሪካ ዘስካሕክሕ ብዝበለቶ መጥቃዕቲ እስራኤል ብዙሓት ፍልስጤማውያን ተቐቲሎም። እስራኤል ኣብ ሰሜናዊ ክፋል ቃዛ ኣብ ትርከብ ከተማ ቤት ላህያ ድሕሪ ዘካየደቶ መጥቃዕቲ ኣየር ብውሕዱ 93 ሰባት ሞይቶም ወይ ዳህዮም ጠፊኦም ምህላዎም ሚኒስትሪ ጥዕና ቃዛ ኣፍሊጡ። ኣሜሪካ ድማ ነቲ መጥቃዕቲ ዘስካሕክሕ ክትብል ገሊጻቶ። ሰራሕተኛታት ህይወት ኣድሕን ሓደ በዓል ሓሙሽተ ደርቢ ህንጻ ከም ዝተሃርመ ክገልጹ እንከለዉ፣ ኣብ ማሕበራዊ መራኸቢታት ዝተዘርግሑ ቪድዮታት ከኣ ብኮቦርታ ዝተሸፈኑ ሬሳታት ኣብ መሬት የርእዩ። ሰራዊት እስራኤል ኣብ ከባቢ ቤት ላህያ ሲቪላት ከም ዝተጎድኡ ዝገልጹ ጸብጻባት ከም ዝበጽሖ ኣፍሊጡ ኣሎ። ዝርዝር ናይቲ ፍጻሜ ግን ገና ይምርመር ከም ዘሎ ወሲኹ ሓቢሩ። ሓይልታት ምክልኻል እስራኤል ኣብ ዝሓለፉ ክልተ ሰሙናት ኣብ ሰሜናዊ ክፋል ቃዛ፣ ብፍላይ ኣብ ከባቢታት ጀባልያ፣ ቤት ላህያን ቤት ሓኑንን ወፍርታት ከካይድ ቀንዩ ኣሎ። ዳይሬክተር ናይቲ ኣብ ጀባልያ ዝርከብ ሆስፒታል ከማል ኣድዋን ዝኾነ ሖሳም ኣቡ ሱፍያን ንማዕከን ዜና AFP ኣብ ዝሃቦ መብርሂ፣ ኣብቲ ብሰንኪ ሕጽረት ሰራሕተኛታትን መድሃኒትን ንሕሙማት ንምሕካም ዝቃለስ ዘሎ ሆስፒታል ህጻናት ይሕከሙ ከም ዘለዉ እውን ገሊጹ። እቲ ሰራዊት እስራኤል ንሰብ ሞያ ንሕክምናን ሰራሕተኛታትን ድሕሪ ምእሳሩ ኣብ ሆስፒታል ከማል ኣድዋን ብዘይካ ናውቲ ቀዳማይ ረድኤት ካልእ ዝተረፈ ነገር የለን ይብል ኣቡ ሱፍያን። ሰራዊት ምክልኻል እስራኤል ኣብ ዝሓለፈ ሰሙን ወፍሪ ብምግባር ነቲ ሆስፒታል ዝተቖጻጸሮ ኮይኑ፣ ተዋጋእቲ ሓማስ ይጥቀምሉ ነይሮም ዝብል ምኽንያት የቕርብ። ወሃቢ ቃል ክፍሊ ጉዳያት ወጻኢ ኣሜሪካ ማቲው ሚለር፣ ኣሜሪካ ኣብቲ መጥቃዕቲ ህይወት ሰላማውያን ሰባት ብምጥፍኡ ኣዝያ ተሻቒላ ኣላ። ዘስካሕክሕ ፍጻሜን ዘስካሕክሕ ውጽኢትን እዩ ኢሉ። በቲ መጥቃዕቲ ልዕሊ 20 ህጻናት ከም ዝተቐትሉ ዝገልጽ ጸብጻባት ምውጽኦም እውን ጠቒሱ። ብተወሳኺ ህይወት ሰላማውያን ሰባት ብዘሕዝን ኩነታት ምጥፋእ፣ እዚ ኲናት ንምንታይ ደው ክብል ከም ዘለዎ ካልእ መዘኻኸሪ እዩ ይብል ሚለር። እስራኤል ኣብ ሰሜናዊ ቃዛ እትገብሮ ስርሒታት ሓማስ ዳግማይ ንኸይውደብ ካብ ዝብል ምዃኑ ብምግላጽ፣ እቲ ጉጅለ ኣብ መንጎ ሲቪላት ተወሺጡ ከም ዘሎ ትኸስስ። ሓማስ ግን ነዚ ይነጽጎ። እስራኤል ብሰሉስ ኣብ ዘውጽኣቶ መግለጺ፣ ኣብ ጀባልያ 40 ኣሸበርቲ ከም ዝቐተለት ብምሕባር፣ ኣብ ማእከላይ ቃዛ ድማ ኣብ ውሽጢ 24 ሰዓታት ብዙሓት ኣሸበርቲ ኣወጊደ ኢላ። ገሊኦም ኣብ ጥቓ ወታደራት ነታጒ ንምቕባር ዝፈተኑ ምዃኖም እውን ሓቢራ። ሰሜናዊ ቃዛ እናበኣሰ ዝኸይድ ዘሎ ሰብኣዊ ቅልውላው ዘጋጠሞ ኮይኑ፣ ኣማኢት ኣሽሓት ሰባት ኣብ ተስፋ ዘይብሉ ኩነታት ይነብሩ ኣለዉ። ሓላፊ ሰብኣዊ መሰላት ሕቡራት ሃገራት ቮልከር ቱርክ ብዓርቢ ኣብ ዝሃቦ መግለጺ፣ ወታደራዊ ሓይሊ እስራኤል ንመላእ ህዝቢ ግዳይ ቦምባ፣ ከበባን ሓደጋ ጥሜትን ይገብር ኣሎ ኢሉ ነይሩ። ፍልስጤማውያን ዕጡቓት ጉጅለታት ኣብ መንጎ ሲቪላት ከምኡውን ኣብ ውሽጢ መዕቆቢ ተመዛበልቲ ይንቀሳቐሱ ከም ዘለውን ንሲቪላት ኣብ ሓደጋ ከም ዘውደቖምን ዘመልክት መግለጺ እስራኤል ቅቡል ከም ዘይኮነ ኣፍሊጡ። ፓርላማ እስራኤል ብሰኑይ 28 ጥቅምቲ እቲ ብሕቡራት ሃገራት ዝምራሕ ትካል ስደተኛታት ፍልስጤም ኡንርዋ ኣብታ ሃገር ከይሰርሕ ክእገድ ከም ዘድመጻ ይፍለጥ። እዚ ድማ ናብ ቃዛ ኣብ ዝካየድ ምብጻሕ ሰብኣዊ ሓገዝ ከቢድ ጽልዋ ከሕድር ከም ዝኽእል መጠንቀቕታታት ተበጊሱ። እስራኤል ሓማስ ብ7 ጥቅምቲ 2023 ኣብ ልዕሊ ደቡባዊ ግዝኣታት ንዘካይዶ ሃንደበታዊ መጥቃዕቲ ሕነ ንምፍዳይ ነቲ ጉጅለ ከተጥፍኦ ወፍሪ ጀሚራ። ኣብ ቃዛ ልዕሊ 42,924 ሰባት ከም ዝተቐትሉ ሚኒስትሪ ጥዕና ይሕብር። እዚ ኣሃዝ ሲቪላትን ዕጡቓትን ብንጹር ዘቐመጠ ኣይኮነን። እስራኤል ንቢቢሲ ሓዊሱ ካብ ትካላት ሚድያ ዝመጹ ዓለም ለኻውያን ጋዜጠኛታት ናብ ቃዛ ክኣትዉ ስለ ዘይፈቐደት ኣብ ባይታ ዘሎ ሓቅታት ንምርግጋጽ ኣጸጋሚ ገይርዎ ኣሎ። ወናኒ ቲክቶክ ስሙ ኣብ ዝርዝር ሃብታማት ቻይና ተመዝጊቡ። መስራትን ኩባንያ ባይት ዳንስን ወናኒ ቲክቶክ ቻይናዊ ዛንግ ይሚንግ ኣብ ሃገሩ ቁጽሪ ሓደ ሃብታም ክኸውን ምብቅዑ ተሓቢሩ። መጠን ሃብቲ ዛንግ ኣብዚ ሕጂ እዋን 49.3 ቢልዮን ዶላር ከም ዝበጽሐ ዝሓበረ ሮይተርስ፣ እዚ ወዲ 41 ዓመት መንእሰይ ስሙ ኣብ ዝርዝር ኣስማት ሃብታማት ቻይና ምእታው ሮይተርስ ይሕብር። ዛንግ ኣብ 2021 ካብ ፈጻሚ ስራሕ ባይት ዳንስ ድሕሪ ምልቃቑ ኣብ ጽላት ህንጻ ሪል ስቴት ከውፍር ድሕሪ ምጽናሕ ኣብቲ ድሕሪ 26 ዓመታት ንፈለማ ግዜ ዝተሓትመ ኣስማት ዝርዝር ሃብታማት ቻይና ቀዳማይ ብምዃን መበል 18 ሃብታም ውልቀ ሰብ ኣብ ታሪኽ እታ ሃገር ክኸውን ምብቅዑ ይሕበር። ዛንግ ዋላ እኳ ምስ ቲክቶክ ኣብ ዝተሓሓዝ ጉዳይ ናይ ሕጊ ክርክር ኣብ ሕቡራት መንግስታት ኣሜሪካ እንተለዎ፣ እቲ ኣብ 2016 ብድዊንግ ኣብ 2017 ድማ ብቲክቶክ ዝጀመረ ብዙሓት ሰዓብቲ ዘለዎ ቲክቶክ ግን ብደረጃ ዓለም ፍሉጥ ካብ ምዃን ደው ኣይበለን። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።